መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ትማሊ መሊሰ ሓንቲ ቪድዮ ኣብ ዩቱብ ኣጆና ሰቒለያ ኣለኹ። ብዛዕባ ኦንላይን ባንኪንግ እያ ትብል እሳ ከዓኒ። ኣብኡ ግን ከዓኒ ብዙሕ ዝተፈላለየ ኣርእስትታት ናይ ባንክ ከማን ጠቒሰዮ ኣለኹ። ኣገዳሲ ክኸውን ዝኽእል ንኹላትኩም፣ ኣብ ጀርመን ዲኹም ዘለኹም፣ ኣብ ደገ ዲኹም ዘለኹም፣ ኣገዳሲ ከማን ኣይኮነን። ብርከቲ ናይ ባንክ ዓለም ዝተመሳሰለ እዩ፣ ዝተመሳሰለ ሕጊ እዩ ዘለዎ። እቲኦም ኦንላይን ባንኪንግ ክትከፍቱ ትደልዩ ወይ ብጠቕላላ ባንክ ናትኩም ምስ ናይ ካልኦት ክተወዳድርዋ ትደልዩ፣ ሕጂ ውዕል ዘለኩም ምስ ናይ ካልእ ውዕል ክተወዳድርዋ እንድሕር ደሊኹም ከዓኒ፣ ኣብቲ ናይ ቲክቶክ ባዮ ኣቲኹም ኣብኡ ዝተፈላለየ ውዕል ክትረኽቡ ትኽእሉ ኢኹም። ክልተ በብዓይነተን ሊንክ እየን ዘለዋ ናይ ባንክ ዓለም ማለት እዩ። ቅድሚ ሕጂ ሓንቲ ጥራይ እያ ነይራትኒ፣ ሕጂ ግን ካልኣይቲ ከኣ ኣላ። እሳ ከዓኒ በቲ ኣርእስቲ ክተለልይዋ ኢኹም ኣብ ቲክቶክ ባዮ ወይ ድማ ኣብቲ ኮመንት ኣብ ዩቱብ ክትረኽብዎ ትኽእሉ ኢኹም። እቲአን ዝተፈላለያ ሊንክ። እዚ ከዓኒ ኦፍ ኮርስ እቲ ቋንቋ እንድሕር ዝርድኣካ ኮይኑ ኣገዳሲ። ግን ብጠቕላላ ክብል ዝደሊ ከዓኒ እቲአን ሊንክ ከማን ካብ ካልእ ሃገር እንድሕር ኮንካ ከማን ክትፍትሸን ትኽእል ኢኻ፣ ክተወዳድሮ ምስቲ ናይ ዓድኻ ወይ ድማ ንኣብነት ናይ ታገስጌልድ ወይ እንታይ ዝበሃል ዴይሊ ማኒ ኣካውንት ኣብ ካልእ ሃገር እንድሕር ኣለኻ ከማን ኣብ ጀርመን ክትከፍት ትኽእል ኢኻ ብዘይ ሽግር ማለት እዩ። እንድሕር ካብቲ ኣብ ዓድኻ ዘሎ ዝያዳ ወለድ ትረክብ ኮንካ ብናይ ጀርመን ባንክ፣ በርከ ኩሉ ኦንላይን እዩ። ወላ ሓደ እቲ ናትካ ኣይደንቲቲ ከዓኒ ኦንላይን ኢኻ ክተሪኦም ዘለካ ማለት እዩ። ኦንላይን ኣይደንቲፊኬሽን ክትገብር ትኽእል ኢኻ። ስለዚ ኣብ ከምኡ ከማን ጸገም የለን። ግን በብሓደ ክትፍትሽዋ፣ ዝኾነ ሕቶ ዘለኩም ከዓኒ ኣብቲ ኮመንት ትጽሕፉለይ ትኽእሉ ኢኹም። ብጠቕላላ ግን ክንብሎ ንኽእል ከዓኒ እንታይ እዩ? ወይ ድማ ፊክስድ ዴፖዚት ከማን፣ ኣዚ ፌስትጌልድ ኣካውንት፣ ፊክስድ ዴፖዚት ኣካውንት፣ ፌስትጌልድ ኣካውንት ከዓኒ እንታይ ማለት እዩ? እቲ ገንዘብ ናትካ ንውሱን ግዜ ከም ትዓጽዎ፣ ንውሱን ወለድ ከዓ ከም ትወሃብ። እዚ ዴይሊ ማኒ ኣካውንት ግን ኣብ ድላይካ ግዜ ክተውፅኦ ትኽእል ኢኻ፣ ግን ወለድ ክፈጥረልካ ክእል እዩ ማለት እዩ። እዚ ግን ኩሉ ሓበሬታ ብዝያዳ እቲ ቪድዮታት ክትርእይዎ ኣለኩም። ኣብኡ እዩ ዘሎ እቲ ቀንዲ ሓበሬታታት። እዚ ከዓ እንታይ እዩ? ፕሌይሊስት ሹፋ ኢንካሶ ክሬዲት ካርድ ትብል፣ ኣብኡ መዓት ቪድዮ ኣለኩም። ብርከ ኣብ ሓደ ፕሌይሊስት ጠርኒፈ ኣለኹ፣ መታን ብቐሊሉ ክትረኽብዎ፣ ወይ ድማ ኣብ ዩቱብ ኣቲኹም ኢኹም እቲ ፕሌይሊስት ትረኽብዎ፣ ወይ ድማ ኮንትራት ዝብል ከማን ኣሎ። ኣብኡ ከማን ገሊኡ ቪድዮ ኣሎ፣ ኣገዳሲ ዝኾነ ምስቲ ሊንክ ዝኸይድ ማለት እዩ። ብርከ ኣብቲ ሊንክ ዝብለኩም ዘለኹ ካልእ ኣርእስትታት ከማን ስለ ዘለኒ፣ ንኣብነት እቲኦም ኣብ ጀርመን ዘለኹም ሬሽትሹትስፈርሲሸሩንግ ኣለካ ድዩ፣ መኣስ እዩ ዘድልየካ፣ ዝኾነ ሊንክ ዝሓድገልኩም ሓደ ክትፈልጡ ዘለኩም፣ ስቕ ኢለ ኣይኮንኩን ኣብኡ ዝልጥፎ፣ ቪድዮታት ምስኡ ዝኸይድ ተሰሪሑ ኣሎ፣ እቲ ዝገልጾ ነቲ ኮንትራት። እንድሕር ሕቶ ኣለኩም ግን ወጻኢ ካብቲ ቪድዮ፣ እቲ ቪድዮ ምስ ረኣኹሞ ካልእ ሕቶ ኣነ ዘይሓሰብኩሉ ክሳብ ሕጂ እንተለኩም ከኣ ኣብቲ ኮመንት ዩቱብ ወይ ኣብ ቲክቶክ ኢኹም፣ ኖ፣ ኣብቲ ዝበለጸ ኣብ ዩቱብ ኢኹም ትሓድግዎ፣ ብቐሊሉ ክረኽቦ መታን። ግን ኣብ ቲክቶክ ከማን ከም መወሰኽታ ከማን ክትሓድግዎ ትኽእሉ ኢኹም። ምናልባት ካልእ ሰብ ከኣ ክምልሰልኩም ይኽእል ማለት እዩ፣ ብጀካ ኣነ። እቲ ቀንዲ ናተይ ዝሰርሓሉ ግን ዩቱብ ኮመንት ማለት እዩ። እቲኣ ቪድዮ ምስ ረኣኹማ ወጻኢ መሊሱ ካልእ ሕቶ እንድሕር ኣለኩም ኣብኡ ትሓድጉለይ። እዚ ዝበለጸ እዩ ማለት እዩ። ከምዚ ዝብለኩም ዘለኹ እቲ እዚኣ ሕጂ ሓንቲ ቪድዮ ጥራይ እንድያ፣ ግን ቅድሚ ሕጂ ከማን ከመይ ጌርና እቲ ገንዘብና ክንመልሶ ንኽእል ካብ ባንክ ዝያዳ ዝወሰዱልና ዝብል ኣርእስቲ ከማን ከም ሓንቲ ቪድዮ ሰሪሐ ኣለኹ። እሳ ከማን ፈትሽዋ ኢኹም፣ እዛ ኣርእስቲ ትኸይድ እያ። ወይ ናትካ ሹፋ እንድሕር ተባላሹ ከመይ ጌርካ ክትዕርዮ ትኽእል፣ ብነጻ ሹፋ ከመይ ጌርካ ክትረክብ ትኽእል ከይኸፈልካ ሓንሳብ ኣብ ዓመት። እዚ ኩሉ ኣርእስትታት ከምዚ ዝብለኩም ዘለኹ ኣብ ክልተ ፕሌይሊስት ኢኹም ትረኽብዎ። ሓንቲ ፕሌይሊስት ሹፋ ኢንካሶ ክሬዲት ካርድ ትበሃል፣ እቲኣ ሓንቲ ከዓኒ ኮንትራክት ትበሃል ማለት እዩ። እቲ ሊንክ በብሓደ እንድሕር ፈቲሽኩሞ ዝያዳ፣ ብርኪ ኣብዚ ክገልጾ ወይ በብሓደ ክሓልፎ ክብድ ስለ ዝበለ፣ ቀንዲ ኣብኡ ረኣይዎ። ካብ ኩሉ ከዓ ንኣብነት እዚኦም ሬሾት ዘለኩም፣ ብርኪ ቅድሚ ሕጂ ብዙሓት ሓቲትኩምኒ ናይ ሬሾት ኣየናይ ይሓይሽ፣ ኣየናይ ክንደይ ዋጋ ክኸውን ኣለዎ፣ ወይ ስኻትኩም እንድሕር ድሮ ኣለኩም ከዓ ምስቲ ናትኩም ኣወዳድርዎ ኢኹም። ዝኾነ ሕቶ ከዓኒ ከምዚ ዝብለኩም ዘለኹ ኣብቲ ዩቱብ ኢኹም ትሓድግዎ። ድማ መወዳእታ ከዓ ክብለኩም ዝደሊ መሊሰ ኣብዚኣ ቪድዮ፣ እዚ ብነፃ ዝርከብ ጠበቓ ኣብ ዩቱብ ዝለጠፍክዎ ከዓኒ ንዑ ከማን ፈትሽዎ እቲኣ ቪድዮ እቲኣ። ከምኡ ከዓኒ ብሉፅ ኦፈር ወይ ብሉፅ ኣንግቦት ዘሎ ናብ ዓዲ ብሕሱር ክትድውል ወይ ድማ ክሳብ መወዳእታ እዚኣ ወርሒ ገንዘብ ወይ መቑሽሽ ክትእክብ ትኽእለሉ መገዲ ከዓኒ ኣብኡ ሓዲገልኩም ኣለኹ። ኣብኡ ከማን ሕቶ እንድሕር ኣለኩም ሕደጉለይ ኢኹም። እዚአን ከዓኒ ክሳብ መወዳእታ እዚኣ ወርሒ ስለ ዝኾና መሊሰ ክነግረኩም ይደሊ። ክቕፅልዎ ድዮም ኣይቅፅልዎን ኣይፈልጥን እየ። ብኸምኡ እቲአን ዝፈልጠን እየ ኣብዚ ዝፅሕፈልኩም ዘለኹ ክሳብ መወዳእታ ወርሒ 4 ከም ዝኾነ እንድሕር ቀፂሎሞ ከዓኒ ክነግረኩም ክፍትን እየ። እቲ ናይቲ ጠበቓ ድዩ ወይ ናይዚ ብሕሱር ናብ ዓዲ ክትድውል ትኽእል፣ እዚአን ከዓኒ ከይሓልፈኩም ፈትሽዎ ኢኹም። Thank you. Bye.